ስትራቴጂካዊ ዝምድና ኤርትራን ስዑድ ዓረብን፣ እዚ ኣብ መንጎ ሲቪላዊ ማሕበራትን ትካላትን ዝግበር ዘሎ ስምምዕ፣ መቐጸልታ ናይቲ ኣብ መንጎ መንግስታት ኤርትራን ስዑድ ዓረብን እናደልደለ ዝመጽእ ዘሎ ስትራቴጂካዊ ምሕዝነት እዩ። ክልቲኤን ሃገራት ብቀይሕ ባሕሪ ዝተኣሳሰራ ብምዃነን፣ ስዑድ ዓረብ ንኤርትራ ከም ቀዳሚት መሻርኽቲ ጸጥታን ልምዓትን እያ ትሪኣ። ስዑድ ዓረብ ንወደብ ዓሰብ ከም ሓደ ካብቶም ኣገደስቲ ስትራቴጂካዊ ነጥብታት ቀይሕ ባሕሪ እያ ትቖጽሮ። እዚ ተገዳስነት እዚ ኣብዞም ዝስዕቡ ነጥብታት ዘተኮረ እዩ። ስዑድ ዓረብ ነቲ ብባብኤል መንደብ ኣቢሉ ዝሓልፍ ዓለማዊ መስመር ንግዲ ንምዕቃብ ኣብ ትገብሮ ምንቅስቓስ፣ ወደብ ዓሰብ ወሳኒ ግደ ኣለዎ። ንጸጥታ ዞባ ቀይሕ ባሕሪ ንምውሓስ ድማ፣ ስዑድ ዓረብ ኣብ ወደብ ዓሰብ ዝተፈላለዩ ናይ ሎጂስቲካዊ ትሕተ ቅርጺ ወፍርታት ክትገብር ጸኒሓ እያ። ኣብ መጻኢ ወደብ ዓሰብ ንንግዲ ሃገራት ወሽመጥ ዓረብን ምብራቕ ኣፍሪቃን ዘራኽብ ዓብዪ ናይ ንግዲ ማእከል ንምግባር ዝዓለመ ዘተታት ይካየድ ኣሎ። ሓደ ካብቲ ስዑድ ዓረብ ኣብ ኤርትራ ክትሰርሓሉ ዝጸንሐት ዓበይቲ ፕሮጀክታት ምዝማን ኣህጉራዊ መዕርፎ ነፈርቲ ኣስመራ እዩ። መንግስቲ ስዑዲ ብመንገዲ ፈንዲ ልምዓት ስዑዲ ኣቢሉ ንመዕርፎ ነፈርቲ ኣስመራ ንምስፋሕን ንምምሃርን ዝኸውን ፋይናንሳዊ ደገፍን ክኢላታትን ንምምዳብ ተገዳስነት ኣርእዩ። እዚ ፕሮጀክት እዚ ንኤርትራ ምስ ሃገራት ዓረብን ዓለምን ብዝያዳ ንምርኻብ፣ ንንግዲ ኣየር ንምስፋሕን ንዝዓበያ ነፈርቲ ጽዕነትን ተጓዓዝትን ዝበቅዕ ደረጃ ንምብጻሕን ዝዓለመ እዩ። ኣስመራ ከም ታሪካዊት ከተማ መጠን ዝተመሓየሸ መዕርፎ ነፈርቲ ምህላዋ፣ ንውሕጅ በጻሕቲ ሃገራትን ነጋዶ ስዑድ ዓረብን ናብ ኤርትራ ክውስኽ ክሕግዝ እዩ። እዚ ሕጂ ኣብ ጅዳ ተፈሪሙ ዘሎ ስምምዕ ሕክምና፣ ዜጋታት ኣብ ዝርከብሉ ቦታ ክርብሑ ምግባር ጥራሕ ዘይኮነስ፣ ነቲ ሰፊሕ ቁጠባውን ዲፕሎማስያውን ዝምድናታት ዘንጸባርቕ እዩ። ዝምድና ኤርትራን ስዑድን ካብ ጸጥታን ፖለቲካን ሓሊፉ፣ ናብ ህዝባዊ ኣገልግሎት፣ ትሕተ ቅርጺ ወደብን መዕርፎ ነፈርትን፣ ከምኡ እውን ማሕበራዊ ምትሕግጋዝ እናሰፈሐ ይኸይድ ኣሎ። ማሕበረ ኮም ኤርትራ ጅዳን ከባቢኣን ንኹሎም ኤርትራውያን ዜጋታት ዘረብሕ ፍሉይ ሕክምናዊ ኣገልግሎት ንምሃብ፣ ምስቲ ፍሉጥ ማእከል ዓይኒ ኣልሰጋፍ ናይ ምትሕግጋዝ ስምምዕ ከም ዝተፈራረመ ብሓጎስ ኣበሲሩ። እቲ ስነ ስርዓት ምፍርራም ብማእከልነትን ብቁጽጽርን ጠቕላላ ቆንስል ሃገረ ኤርትራ ኣብ ጅዳ ኣቶ ዓብዱራሕማን ዑስማን እዩ ተኻይዱ። ኣብቲ ስነ ስርዓት ብወገን ማሕበረ ኮም ኤርትራ ጅዳን ከባቢኣን ኣቦ ወንበርቲ ማሕበረ ኮም ኣቶ ዓብዱልቃድር ማል ክፍረም እንከሎ፣ ብወገን ማእከል ዓይኒ ኣልሰጋፍ ድማ ሓላፊ ኣካያዲ ስራሕ ኣቶ ዓብዱልሰላም ባክርሲን ሓላፊ ምሕዝነት ትካል ኣቶ ሸሪፍ መሻሊን ተወኪሎም ክታሞም ኣንቢሮም። ኣብቲ ስነ ስርዓት ምፍርራም ሓላፊ ህዝባዊ ጉዳያት ኣብ ስዑድ ዓረብ ኣቶ ኣሕመድ ጃዕፈር ብኽብሪ ተረኺቡ ነይሩ። እዚ ስምምዕ እዚ ካብ ዕለት 1 ሓምለ ጀሚሩ ኣብ ግብሪ ዝውዕል ኮይኑ፣ ንኹሎም ኤርትራውያን ዜጋታት ብዝተመጣጠነ ዋጋን ብሉጽ ኣተሓሕዛን ናይ ዓይኒ ሕክምና ኣገልግሎት ንምሃብ ዝዓለመ እዩ። ካብ ሓምለ 3 እስካብ 4 መበል 50 ዓመት ወርቃዊ ኢዮቤልዩ ቤት ትምህርቲ ሰውራ ብክብ ዝበለ ስነ ስርዓት ንምጽምባል፣ ተምሃሮ ቤት ትምህርቲ ሰውራ ኣብ ካናዳ ቶሮንቶ ሰፊሕ ምድላው ይገብሩ ኣለዉ። ምስቲ ኣብ ኤርትራ ብሃገራዊ ኣወሃሃዲ ሽማግለ በዓላት ዝካየድ ጽምብል ብምውሃድ፣ ኣብ ካናዳ ኣብ ከተማ ቶሮንቶ ሰፊሕ ህዝባዊ ተሳትፎ ዝሓቁፍ ኮይኑ፣ ብምዕሩግ ኣገባብ ንምጽምባሉ ምድላው ተጻፊፉ ኣሎ። ኣብዚ መደብ እዚ ተምሃሮ፣ መምህራንን ኣለይትን ቤት ትምህርቲ ሰውራ ነበር ካብ ዘቕረብዎ መደባት፣ ንታሪክ ቤት ትምህርቲ ሰውራ ዘዘንቱ ብደራስን ተመራማርን ተጋዳላይ ኣለምሰገድ ተስፋይ ዝተፈላለዩ መደባት ክቐርቡ እዮም። እዚ ከምዚ ኢሉ እንከሎ፣ ሚኒስትር መሬት፣ ማይን ከባብን ዝሓለፈ ሰሙን ምስ ኣካላት ምሕደራ ፕሮጀክት ዞባታት ደቡባዊ ቀይሕ ባሕርን ደቡብን ዝተሳተፍዎ ናይ ምኽክር ዓውደ መጽናዕቲ ኣዳልዩ። እዚ ንጥፈት እዚ ምስ መሻርኽቲ ትካላት ፋኦ ኤርትራን UNDP ኤርትራን ብምትሕብባር፣ ከምኡ እውን ብሓገዝ ዓለም ለኻዊ ትካል ሓለዋ ከባቢ ዝተዳለወ እዩ። ዳህሳስ ወርቅን ነሓስን ኤርትራ ይሰፍሕ። ኣልፋ ኤክስፕሎሬሽን ዝተባህለ ካምፓኒ ሓደ ካብቲ ናይቲ ትካል ዳህሳስ ኣብ ዘካየደሉ ፕሮጀክት ከርከሻ ኣብ ሓድሽ ዕላማ ዝገበረሉ ስፍራ ወርቅን ነሓስን ከም ዝጀመረ ትማሊ መሶብ ጆርናል ኣብ ዝዘርግሓቶ ሓበሬታ ገሊጻ። መሶብ ጆርናል ነዚ ናይቲ ትካል ሓድሽ ዳህሳስ ኣመልኪታ ኣብ ዝዘርግሓቶ ሓበሬታ፣ ትካል ኣልፋ ነቲ ትጃር ታርጌት ዞን ብምባል ሓድሽ ዳህሳስ ከም ዘካየደ ብምግላጽ፣ 1 ኪሎ ሜትር ንውሓትን ብገምጋም ካብ 125 እስካብ 150 ጎኒ ዘለዎ ኩዕታ ከም ዘካየደ ገሊጹ። እቲ ትካል እዚ ሓድሽ ዞን ኣብቲ ቀንዲ ናይ ወርቅን ነሓስን ኩዕታ ዝግበረሉ ናይ መዓድን ስፍራ ኣናጉሉ 2 ኪሎ ሜትር ንሰሜን ምብራቕ ከም ዝርከብ ገሊጹ። እቲ ትካል ብተወሳኺ ኣብቲ ካመላ ታርጌት ዞን ክብል ዝገለጾ ካብ 125 እስካብ 250 ሜትር ስፍሓት ዘለዎ ልዕሊ 1 ኪሎ ሜትር ዝስፋሕ ከም ዘሎ ገሊጹ። እቲ ካምፓኒ እዚ ናይ ዳህሳስ ዕላምኡ ምስቲ ደቡብ ምዕራብ ዝካየድ ዘሎ መስርሕ ኩዕታ ዝተኣሳሰር ምዃኑ ገሊጹ። ፕሮጀክት ኣናጉሉ ኣብ ፕሮጀክት ከርከሻ ኤርትራ ንትካል ኣልፋ ዝተፈቐደ 514 ስኩዌር ኪሎ ሜትር ምዃኑ ይፍለጥ። እቲ ትካል ንኣናጉሉ ካብቶም ሰለስተ ዳህሳስ ከካይደሎም ፍቓድ ዝተዋህቦም ሓደ ምዃኑ ብምግላጽ፣ ኣብቲ ዳህሳስ ዝካየደሉ ጎኒ ጎኒ ኣብ ሩና ፕሮጀክት ወርቂ ብገምጋም 7 ኪሎ ሜትር ንሰሜን ርሒቑ ከም ዝርከብ ይሕብር። ብመሰረት ትካል ኣልፋ ዝዘርግሖ ሓበሬታ፣ ኣብዚ ሓድሽ ውጽኢት ካብ 2609 ሜትሮ ኣብ 335 ጎዳጉዲ ነሓስ ከለልን ፈተነ ከካይድን ከም ዝበቕዐ ሓቢሩ። ትካል ኣልፋ ኣብ ክልቲኡ ናይ ዕላማ ዞናቱ ዝተፈላለየ ውጽኢት ከም ዝረኸበ ብምሕባር፣ ናብ ሓድሽ ምዕራፍ ይኣቱ ከም ዘሎ የርድእ። እዚ ሓድሽ ሓበሬታ ትካል ኣልፋ ንዕቤት መዓድናት ናይ ዳህሳስ ጽላል ኤርትራ ዘለዎ ኣገዳስነት ምዃኑ መሶብ ጆርናል ኣብቲ ዝዘርግሐቶ ሓበሬታ ገሊጻ። እዚ ተረኺቡ ዘሎ ውጽኢት ኣብ ናይ ፈለማ ደረጅኡ ከም ዝርከብ ዘርድእ እቲ ሓበሬታ፣ እዚ ውጽኢት ዋላ እኳ ንመዓድናዊ ጸጋታት ዝገልጽ እንተዘይኮነ፣ ነቲ ኣብ ውሽጢ ኤርትራ ዝርከብ ዓቕሚ ድርዒ ዓረብያን ኑብያን ዘርኢ ምዃኑ ይገልጽ። ኤርትራ ኣብ ዘለዋ ስነ ምድራዊ ስትራቴጂካዊ ስፍራን መዓድናዊ ቅናት ድሮ ኣቓልቦ ጽላል ዕደና ስሒባ ትርከብ። ከም ኣናጉሉን ኣብሩና ዝኣመሰሉ ዳህሳስ ዝካየደሎም ዘለዉ ስፍራታት ከኣ፣ ወርቅን ነሓስን ከምኡውን ሜታ ዘልዩ ናይ ዳህሳስ ትካል ኣቓልቦ ንኽስሕብ ገይሮም ከም ዘለዉ ተዓዘብቲ ይገልጹ። ትካል ኣልፋ ኤክስፕሎሬሽን በዚ ዘካይዶ ዘሎ ዳህሳስን ዝረኽቦም ዘሎ ውጽኢታትን ብምትስፋው፣ ናብ ሓድሽ ምዕራፍ ይኣቱ ከም ዘሎ ኣብቲ ንሓድሽ ዳህሳስ ኣመልኪቱ ዘውጽኦ ሓበሬታ ገሊጹ። እዚ ትካል በዚ ዝረኽቦ ዘሎ ውጽኢታት ብምትብባዕ፣ ኣብ ዘለናዮ ወርሒ ሰነ ንዕዮ መሰረት ዝኾነ 7.52 ሚልዮን ዶላር ከጎሳጉስ ከም ዝኸኣለ ገሊጹ። እዚ ገንዘብ ከኣ ነቲ ኣብ ከርከሻ ዘካይዶ ዘሎ ናይ ዳህሳስ መስርሕ ክገድፎ ምዃኑ ገሊጹ። ኤርትራ ብጸጋታት ወርቅን ነሓስን ተጠቃሲት ሃገር ምዃና ናይ ዓውዲ ክኢላታት ኣብ ዝህብዎ ሓበሬታ ይገልጹ። ወልፊ ቀይሕ ባሕሪ ንኣፍሪቃ ዝህውኽ እዩ። ህላው ኤርትራ ከም ስግኣት ኢትዮጵያ ጌርካ ዝግለጽ ዘሎ መግለጺ፣ ካብ ውሽጣዊ ኩነታት ንምህዳም ዝግበር ዘሎ ዓበደድ ዋላ እኳ እንተኾነ፣ እቲ ንቀይሕ ባሕሪ ንምውናን ዘንቀደ ሃተምተም ንመላእ ኣፍሪቃ ሓደገኛ ምዃኑ ተዓዘብቲ ገሊጾም። እቲ ንህልው መግለጺታት ሰበ ስልጣን ኢትዮጵያ ኣመልኪቱ ዝወጾ ሓበሬታ፣ እቲ ኢትዮጵያ ትብሎ ዘላ ዘስደምም እዩ ድሕሪ ምባል፣ ኢትዮጵያ ናይ ሶማልን ሞሮኮን ናብ ኖ ሃገር ምምላስ ዝብል ፖለቲካዊ መትከል ከም ዘይሓላፍነታዊ ጻውዒት ገሊጻቶ ነይራ። ሕጂ ኸኣ ብተመሳሳሊ ምጉት ታሪካዊ ጂኦግራፊያዊ ብግድን ዝብል ንጽንበራ ፍትሓውነት ክተልብሶ ትምሕጸን ኣላ ክብል ገሊጹ። እቲ ሓበሬታ ቀጺሉ፣ ነዚ ሕጊ ክትርብሽ ተተፈቒዱላ ካልኦት ክስዕብዋ እዮም። ኡጋንዳ፣ ደቡብ ሱዳን ናይ ኬንያ ገማግም ባሕሪ ክሓታ እየን። ማላዊ፣ ዚምባብዌ፣ ሞዛምቢክ፣ ማሊ እውን ከምኡ ብምባል፣ ኢትዮጵያ ተልዕሎ ዘላ ሓሳባት ኪንዮ ምብራቕ ኣፍሪቃ ንመላእ ኣፍሪቃ ሓደገኛ ምዃኑ ገሊጹ። እቲ ሓበሬታ ኣብ 1963 ኢትዮጵያ ንመግዛእታዊ ዶባት ብምስትንዓቕ ብምጥሓስን መወዳእታ ናብ ዘይብሉ ኲናት ኣምሪሓ እያ። ኣብ 2026 ተመሳሳሊ ዕብዳን ከም ሃገራዊ ፖሊሲ ገይራ ሒዛቶ ትርከብ። እዚ ብዛዕባ መሰረር ዘይኮነስ ሃተፍተፍ ናይ ምዕሩግነት እዩ። ፍትሓውነት ዘይኮነስ ዝኣረገ ረስኒ ናይ ምስፍሕፋሕ እዩ። ዓባይ ሃገር ዕጽውቲ መሬት ኣይትኸውንን እያ ዝብል ኣዋጅ ኣመራርሓ መንግስቲ ዘይኮነስ፣ ናይ ድንቁርና ሃተፍተፍን ካብ መስመር ዝወጸ በራዕራዕን ናይ ቀዳማይ ሚኒስተር ብምባል ንመግለጺ ሰበ ስልጣን ኢትዮጵያ ኣብሪሁ። እቲ ሓበሬታ ወሲኹ፣ ምግሃስ መግዛእታዊ ዶባት ኢትዮጵያ ኣብ ናይ ገዛእ ርእሳ ምጉዝዛይ ጠብሎቕሎቕ ምባል እዩ። ኦሮሚያ፣ ትግራይ፣ ሲዳማ፣ ክልል ሶማልያን ነፍሲ ወከፈን ከም መሰራጀቮ መዲና ቦስንያ ሄርዘጎቪና ንክኾና ናብ ገዛእ ርእስኻ ቅትለት ምውላዕ ድሕሪ ምባል፣ ስርዓት ኣዲስ ኣበባ ነዚ ክኸውን ተወሲኑ ኣብ ቀርኒ ኣፍሪቃ ትራጀዲ ቫልካን ክድገም ብምፍቃድ ናይ ገዛእ ርእሳ መርድእ ክትጽሕፍ እያ። ናይ ሕብረት ኣፍሪቃ ከተማ ከኣ ሓወልቲ ኣምሰልነት ዕንወታን ክገብራ እዩ ብምባል ኣመልኪቱ። ቀጺሉ ኢትዮጵያ ኣብ ዶባት ትገብሮ ቀንጠብጠብ ንኣፍሪቃ ናብ ዝበለጸ ግርግር ስለ ትስሕቦ ስምዒታ ክወሃባ ይግባእ። ንኤርትራ ዝረቂቕ ዘይኮነ ክትዕ ገማግም ቀይሕ ባሕሪ ዝሓጸሩ ህላውነታ 30 ዓመት ዝወሰደ ቃልሲ ስዒራ ዘረጋገጸቶ እዩ። ብዛዕባ ባጽዕን ዓሰብን ምዝራብ ማለት ድማ ነቲ ዝኸፈለቶ መስዋእቲ ምሕጫጭን ኣህጉራዊ ሕጊ ምስትንዓቕን ኣብ ቀርኒ ኣፍሪቃ ግርግር ምእታው ድሕሪ ምባል፣ መስረቲ ውድብ ሓድነት ኣፍሪቃ ነዚ ሓደጋ ይርድእዎ ነይሮም እዮም። ፕሬዚደንት ፊሊበርት ጽራራና ጥምረት እተን ቆንጆ ኣፍሪቃ ናይ ህይወት መስመር ምዃኑ ኣመልኪቱ ነይሩ። ከምኡ እውን ፕሬዚደንት ሞዲቦ ኬታ ሕብረት ክቕጽል እንተኾይኑ ካርታ ከም ዘለዎ ምቕባል ከም ዘድሊ ተማሕጺኑ ነይሩ። ሕብረት ኣፍሪቃ ኣብታ ሽርሐኛ መሻርኽቱ ሃገር እሱር ኮይኑ ክቕጽል ኣይግባእን። ስርዓት ኣዲስ ኣበባ ሓንሳብ ኣብነት ናይ ሕብረት ፓን ኣፍሪካኒዝም ደሃይ ብምዃን ከም ኣብነት ክጽዋዕ ጸኒሑ እዩ። ሕጂ ኸኣ ነቲ ናይዛ ኣህጉር ሰላም መሰረት ዝኾነ መትከላት ስግኣት ይኸውን ኣሎ። ኢትዮጵያ ነቲ ዘይጠሓስ ዶባዊ መትከላት ናይ ሕብረት መግዛእቲ ምጥሓስ እንተቐጺላ፣ እቲ ሕብረት ብዘይ ሓደ ምኽንያት ኮፍ ክብል ኣይግባእን፣ ግድን ክንቀሳቐስ ኣለዎ። ንሕብረት ኣፍሪቃ ኣብ ኣዲስ ኣበባ ምግዳፍ ማለት ንኣምሰሉን ብተነቃፊ ጥምረት ኣፍሪቃ ንዝጣላዕን ምሽላም ማለት እዩ። ቤት ጽሕፈት ሕብረት ኣፍሪቃ ናይ ግድን ናብታ ነቲ ኢትዮጵያ ዝኸሓደቶ ሉዓላውነት፣ ሓድነት፣ ከምኡውን ክብረት ኣፍሪቃ ዶባዊ መትከላት ተኸብር ከተማ ክግዕዝ ኣለዎ። ናይ ኣፍሪቃ ፖለቲካዊ ማእከል ስሕበት ኣብታ ንዕብለላ ዓጢቓ እትሕዝን ከዳሚት ናይ ወጻኢ ሓይልን ክኸውን ኣይግባእን ኢሉ። እቲ ሓበሬታ ኣብ መወዳእታ ኢትዮጵያ ተምጽእ ዘላ ጉዳይ ንመላእ ኣፍሪቃ ሓደገኛ ዛዕባ ምዃኑ ብምግላጽ፣ ቤት ጽሕፈት ሕብረት ኣፍሪቃ ኣብታ ነቲ ዘመናውነት ዲፕሎማስን ሚዛናውነት ተቐድምን እተኸብርን ከተማ እዩ ስፍርኡ። ብርክት ዝበላ ናይ ኣፍሪቃ ከተማታት ነቲ ኣዲስ ኣበባ ዘባኸነቶ ተኣማንነት፣ ሻራ ኣልቦነት፣ ሕጋዊ ተቐባልነት ዝብል መትከላት ከእንግዳን ከቕርባን ዝኽእላ እየን። ኣዲስ ኣበባ ጸገም እያ፣ እቲ ፍታሕ ኣብ ካልእ ስፍራ እዩ ዝርከብ ብምባል ገሊጹ። ንነዊሕ እዋን ክንሰርሓሎም ክንመሃረሎም ዝጸናሕና ናይ ምዕራባውያን ሃብቲ ዝኾኑ ሰብኣዊ መሰል፣ ሰብኣውነት፣ ናይ ሕጊ ልዕልናን ዲሞክራስን ኣብዚ ሕጂ እዋን ብዝለዓለ ድልዎነት ኣብ ከቢድ ሓደጋ ወዲቖም እናተሸርሸሩ ብምህላዎም ስግኣት ኣለና ክብሉ ምክትል ፕሬዚደንት ብሄራዊ ክልላዊ መንግስቲ ትግራይ ዝኾኑ ኣቶ ኣማኑኤል ኣሰፋ ኣብዚ ቅንያት ካብ ሕብረት ኤውሮፓን መንግስቲ ኣሜሪካን ኣንጻር ትግራይ ዘቕንዑ ምንቅስቓሳት ኣመልኪቱ ኣብ ዝሃቦ ሕጽር ዝበለ ምላሽ ጠቒሱ ኣሎ። ገለ ገለ ምዕራባውያን ዲፕሎማሰኛታት ኣብ ዘርኢ ምጽናት ዝተዋፈሩ ኣካላት ኮይኖም፣ ኣብ ዓለም ለኸ ገበናት ብምስታፍ ዝኽሰሱ ኣካላት ብተዘዋዋሪ ይኹን ብቐጥታ ብቐጥታ እናደገፉ ከም ዝርከቡ ድሕሪ ምግላጽ፣ እዚ ድማ ተወሳኺ ግፍዕን በደልን፣ ተወሳኺ ጀኖሳይድን ህልቂትን ንኽፍጸም ዘበራትዕ ኣካይዳ ብምዃኑ ከቢድ ሓደጋ እዩ ክብል ነቲ ምንቅስቓስ ብትሪ ነቒፍዎ ኣሎ። ኣቶ ኣማኑኤል ኣሰፋ ኣብቲ ብቋንቋ ኣምሓርኛ ዝሰፈረ ሕጽር ዝበለ ጽሑፍ ንዲፕሎማሰኛታት ምዕራባውያን ኣብ ኢትዮጵያ ሕጽር ዝበለ ሕቶ እውን ኣልዒሉ ኣሎ። ኣብ ትግራይ ዘሎ ከቢድን ኣጸጋምን ኩነታት ሸለል ክበሃል ዝከኣል ጉዳይ ድዩ ክብል ሕቶ ዘልዓለ ኣቶ ኣማኑኤል ኣሰፋ፣ በዚ መልክዕ ዘይተመጣጠነ ውሳነ እናቕረብካ ዘላቒ ዝኾነ ሰላምን ምርግጋእን ክመጽእ ይኽእል ድዩ ዝብል ሕቶ ከልዕል እውን ተራእዩ ኣሎ። ምዕራባውያን ነቲ ዝደለይዎ ብሄራዊ ጥቕሚ ከሳግሙ፣ ንሶም ንጀመርዎ መምርሒታት ክጥሕሱ ምርኣይ ካብ በየናይ መንገዲ ዓወት ከምጽአሎም ዝኽእል ዝብል ሕቶ ብምልዓል፣ ኣቶ ኣማኑኤል ኣሰፋ ነቲ ኣብ ማሕበራዊ ፌስቡክ ገጹ ዘስፈሮ ጽሑፍ ዛዚሙ እዩ። ዳዕመል ሰሪዕ ዕጥቁ ይፈትሕ። ኣቦ ወንበር ልኡላዊ ባይቶ ሱዳንን ኣዛዚ ሓይልታት ሱዳንን ጀነራል ዓብደልፋታሕ ኣልቡርሃን፣ ዳዕመል ሰሪዕ ዕጥቁ ከይፈትሐ ዘተ ሰላም ዝበሃል የለን ከም ዝበለ ተሓቢሩ። ጀነራል ዓብደልፋታሕ ኣልቡርሃን ኣብ ምብራቓዊ ካርቱም ኣብ ዝርከብ ሸኽ ኣቡር ቁርኣን ሃይማኖታዊ ማእከል ኣብ ዝበሃል ናይ ኣምልኮ ስፍራ ኣብ ዝሃቦ መግለጺ፣ ምምሕዳሩ ህጹጽ ደገፍ ሓይሊ ማለት ዳዕመል ሰሪዕ ምስ ዕጥቁ እንከሎ፣ ሓጺር ቅድመ ኩነት ፈጺሙ ኣይቕበልን ብምባል ኣስሚሩሉ። ንሱ ወሲኹ፣ ኣብዚ ዝካየድ ዘሎ ኲናት ዝኾነ ማእከላይ ፍታሕ ዝበሃል ኩነታት ከም ዘየለ ብምሕባር፣ እዚ ኲናት ዳዕመል ሰሪዕ ካብ መላእ እዛ ሃገር ሙሉእ ንሙሉእ ብምድምሳስ ግድን ክዛዘም ኣለዎ ክብል ተዛሪቡ። ጀነራል ኣልቡርሃን ወታደራትን ህዝቢ ሱዳንን ነዚ ተጓናጺፎሞ ዘለዉ ወሳኒ ዓወት ከውሕሱ እንተዘይክኢሎም፣ ዳዕመል ሰሪዕ ናብ ፖለቲካዊ ኩነታት ሱዳን ምምላሱ ዘይተርፍ ኮይኑ፣ ተወሳኺ ዓመጽ ክፍጽም እዩ ብምባል መጠንቀቕታ ኣመሓላሊፉ። ጀነራል ኣልቡርሃን ካብ ገለ ፖለቲከኛታት ሱዳን ወታደራዊ ጽገና ክግበር፣ ከምኡውን ዳግማይ ምውቓር ወታደራዊ ሓይሊ ክግበር ንዝቐረበ ሓሳብ ኣመልኪቱ ኣብ ዝሃቦ ሓሳብ፣ ወታደራዊ ኩነታት ንሲቪላዊ ፖለቲከኛታት ኣጀንዳኦም ኣይኮነን ብምባል ነቲ ዝቐረበ ሓሳብ ውዱቕ ገይርዎ። ጀነራል ኣልቡርሃን ኣብቲ ዝሃቦ መግለጺ፣ ንዳዕመል ሰሪዕ ካብ ክፋል ኣልጀዚር፣ ጻዕዳ ኒልን ካርቱምን ብምውጻእ ወታደራቱ ቀስ ብቐስ ዓወት የረጋግጹ ከም ዘለዉ ድሕሪ ምሕባር፣ ንዞባ ዳርፉርን ኮርዶፋንን ንምቁጽጻር ኣብቲ ተስፋዊ መድረኽ በጺሑ ከም ዘሎ ገሊጹ። ኣቦ ወንበር ልኡላዊ ባይቶ ሱዳንን ኣዛዚ ሓይልታት ሱዳንን ጀነራል ዓብደልፋታሕ ኣልቡርሃን፣ ዳዕመል ሰሪዕ ከምቲ ኣብ ኣልዑበይድ ኣብ ምንጪ ጸዓት መሳለጥያ ማይን ዘካየዶ መጥቃዕቲ፣ ንንጹሃን ዜጋታትን ትሕተ ቅርጽን ዒላማ እናገበረ ብገለ ወገናት ኣብ ኲናት ሱዳን ገለልተኛ ንምዃን ዝቐርብ ተሓታትነት ወይ ጻውዒት ከም ዝኾነኖ እቲ ዝወጸ ሓበሬታ ኣረዲኡ። እዚ ከምዚ ኢሉ እንከሎ፣ ሰራዊት ሱዳን ወሰንቲ ዝተባህሉ ዓወታት እናሓፈሰ እናቐጸለ ይርከብ። ኣብ መዋስንቲ ትግራይ ንዝርከብ ብሉ ናይል ተባሂሉ ዝፍለጥ ግዝኣት እውን ኣብ ትሕቲኡ ዝርከባ ክልተ ወሰንቲ ከተማታት እውን ኣብ ትሕቲ ሙሉእ ቁጽጽር ከም ዘእተወ ንምፍላጥ ተኻኢሉ። ሰራዊት ሱዳን ኣብዘን ክልተ ወሰንቲ ስትራቴጂካዊ ረብሓ ዘለወን ዝተነገረለን ከተማታት ብሰማይን ብምድርን ብዝፈነዎ ጽኑዕ ዝተባህለሉ ወታደራዊ ስጉምቲ እዩ ነተን ከተማታት ኣብ ትሕቲ ሙሉእ ቁጽጽር ከእትወን ዝኸኣለ። እዚ ወታደራዊ ክሳራ ንሓይልታት RSF ንትግራይ ንምኽሳስ ክጥቀሙሉ ተራእዮም ኣለዉ። ብፍላይ RSF ጥራሕ ዘይኮነ፣ ፕሮፓጋንዳውያን ሓይልታት መንግስቲ ኢትዮጵያ እውን ብወገን ኤርትራ ናብ ሱዳን ዝሰገረ ሰራዊት ምክልኻል ትግራይ ብወገን ብሉ ናይል መጥቃዕቲ ጀሚሩ ኣሎ። ናብ ቤንሻንጉል ጉሙዝ ሰጊሩ እውን ኣብ ልዕሌና ኲናት ንምጅማር ሓድሽ ምንቅስቓስ የካይድ ኣሎ ዝብል ብዓይነቶም ዝተፈላለዩ ሓበሬታ እናዘርግሑ ይርከቡ። ብሓፈሻ ግን ሰራዊት ሱዳን ብድሙቕ ወታደራዊ ዓወታት እናገስገሰ ንክልተ ወሰንቲ ዝተባህላ ከተማታት ኣብ ትሕቲ ሙሉእ ቁጽጽር ከም ዘእተወ ንምፍላጥ ተኻኢሉ ኣሎ። ስኩር ማኔ ቀጭ ዝተባህላ ክልተ ወሰንቲ ከተማታት ሓይልታት ሱዳን ብዝፈነውዎ ኣዝዩ ዝተደራጀወ ወታደራዊ ስጉምቲ እዩ ብርክት ዝበሉ ሓይልታት RSF ደምሲሶም ነተን ከተማታት ዝተቖጻጸሩ። ኣብ ቀጻሊ እውን ግዝኣት ብሉ ናይል ኣብ ትሕቲ ሙሉእ ቁጽጽር ሰራዊት ሱዳን ንምእታው ዘኽእል፣ ንዶብ ኢትዮጵያ እውን ኣብ ትሕቲ ሙሉእ ቁጽጽር ንምእታው ዝዓለመ ወታደራዊ ስርሒት ይቕጽል ምህላዉ ተገሊጹ ኣሎ። ጀነራል ጻድቃን ገብረትንሳኤ ብሰንኪ ሃንደበታዊ ሕማም ካብ መድረኽ ገምጋም መጽሓፉ ቦኺሩ። ሓደ ካብቶም ላዕለዎት ወታደራዊ መራሕቲ ዝነበሩ ጀነራል ጻድቃን ገብረትንሳኤ ብምኽንያት ሃንደበታዊ ጸገም ጥዕና ካብቲ ንዕኡ ተባሂሉ ዝተዳለወ ዓብዪ መድረኽ ምብኳሩ ተገሊጹ። ብዕለት 27 ሰነ ኣብ ኣዲስ ኣበባ ሆቴል ካሌብ መድረኽ ገምጋም መጽሓፍ ጀነራል ጻድቃን ገብረትንሳኤ ተዳልዩ ነይሩ። ኣብቲ መድረኽ ብዙሓት ዕዱማት ኣጋይሽ፣ ምሁራንን ጋዜጠኛታትን ተረኺቦም እዮም። ይኹን እምበር እቲ በዓል ዋና ዝኾነ ጀነራል ጻድቃን ኣብቲ ቦታ ክርከብ ኣይከኣለን። ካብቲ መድረኽ ዝተረኽበ ሓበሬታ ከም ዘረድኦ፣ ጀነራል ጻድቃን በቲ ዕለት እቲ ንጉሆ ኣብ ዝነበረ ካሊእ መደብ ተረኺቡ ነይሩ። ይኹን እምበር ኣብቲ ናይ ንጉሆ መደብ እናሃለወ ሃንደበታዊ ስምዒት ሕማም ስለ ዘጋጠሞ ንምዕራፍ ናብ ገዝኡ ክምለስ ግድን ኮይኑ። በዚ ምኽንያት ድማ ኣብቲ ድሕሪ ሰዓት ዝተዳለወ ናይ መጽሓፍ ገምጋም መድረኽ ብኣካል ክርከብ ኣይከኣለን። ኣንጻር ስርዓት ብልጽግና ብረት ኣልዒሉ ክዋጋእ ካብ ዝምስረት ነዊሕ ዘይገበረ ግንባር ሓድነት ህዝቢ ዓፋር ዝተሰምየ ዕጡቕ ሓይሊ ኣብ ውሽጢ ሓጺር እዋን ናይ ተዋጋእን ፖለቲካውን ዓቕሙ ይዓቢ ምህላዉ ተፈሊጡ። ዕላማ ግንባር ሓድነት ህዝቢ ዓፋር ስርዓት ኣብይ ኣሕመድ ኣብ ክልል ዓፋር ንዘለዎ ህላወ ጠቕሊሉ ንምጽራግን ኣብቲ ዞባ ንዝተሓሰበ ናይ ኲናት ውጥን ንምፍሻልን ምዃኑ ንዝተፈላለዩ ወገናት ኣብ ዝሃቦ ሓበሬታ የርድእ። ብተወሳኺ ድማ ኣብዚ ሰሙን ልዕሊ 300 ዕጡቓት ዓፋር ናይ ኢትዮጵያ ኣብ ኤርትራ ናብ ዘለዉ ብጾቶም ከም ዝተጸንበሩ ገሊጾም። ቁጽሪ እዞም ዕጡቓት ልዕሊ 3000 ከም ዝበጽሐ ድማ ይግመት። ሕቡራት ኢማራት ዓረብ ኣብ ኤርትራ ሓድሽ ናይ ምትእትታው ፈተነ ተካይድ ከም ዘላ ተገሊጹ። ሕቡራት ኢማራት ዓረብ ኣብ ውሽጣዊ ጉዳያት ኤርትራ ኢዳ ብምትእትታው ዞባዊ ስግኣት ክትፈጥር ትፍትን ከም ዘላ ዝሕብሩ ጸብጻባት ይወጹ ኣለዉ። እዚ ምንቅስቓስ እዚ ብፍላይ ኤርትራዊ ግሪን ሪቮሉሽን ብዝተሰመየ ፖለቲካዊ ጉጅለ ኣቢሉ ክሳለጥ ከም ዝጸንሐ ተፈሊጡ። እቲ ብመሓመድ ኣሕመድ ኣሰና ዝምራሕ ጉጅለ ኣብ ኣዲስ ኣበባ ኣብ ዝሃቦ መግለጺ፣ ንመንግስቲ ኤርትራ ብምትንካፍ ኣብ ቀርኒ ኣፍሪቃ ስግኣት ሰላምን ምርግጋእን ይፈጥር ኣሎ ክብል ከሲሱ። ይኹን እምበር፣ ብዙሓት ተዓዘብቲ ፖለቲካዊ ጉዳያት፣ እዚ ጉጅለ እዚ ብገንዘብን ደገፍን ሕቡራት ኢማራት ዓረብ ዝንቀሳቐስ ምዃኑ ይገልጹ። ሕቡራት ኢማራት ዓረብ ከምቲ ኣብ ሊብያ፣ የመንን ሱዳንን ዝገበረቶ፣ ኣብ ኤርትራ እውን ብመንገዲ ሃይማኖትን ብሄርን ዝተፈላለዩ ጉጅለታት ብምጥቃም ህዝቢ ንምክፍፋል ትፍትን ኣላ። እቲ ግሪን ሪቮሉሽን ወይ ቀጠልያ ሰውራ ዝብል ስም እውን ምስቲ ኣብ ሱዳንን ሊብያን ዝተራእየ ናይ ምትእትታው ስትራቴጂ ዝመሳሰል ምዃኑ ተሓቢሩ። ብተወሳኺ ኣብ ቀይሕ ባሕሪ ዓፋር ዲሞክራሲያዊ ውድብ ዝተባህለ ጉጅለ እውን ኣብ ኢትዮጵያ ኮይኑ ንመንግስቲ ኤርትራ ንምውዳቕ ወታደራዊ ታዕሊም ክህብ ከም ዝጸንሐን፣ እዚ ድማ ምስቲ ናይ ኢማራት ዞባዊ ረብሓታት ዝተኣሳሰረ ምዃኑ እቲ ዜና የርድእ። ህዝቢ ኤርትራ ንሉዓላውነቱ ንምክልኻል ሕጂ እውን ንቑሕ ክኸውን ከም ዝግባእ ዘተሓሳሰበ እቲ ጸብጻብ፣ ዝኾነ ይኹን ካብ ደገ ዝመጽእ ናይ ምፍልላይ ፈተነታት ከም ዘይዕወት ኣስሚሩሉ ኣሎ። ሃይማኖት ናይ ውልቀ ሰብ፣ ሃገር ግን ናይ ሓባር እያ ብዝብል መትከል፣ ኤርትራውያን ሓድነቶም ከጽንዑ ጻውዒት ቀሪቡ። ኢማራትን ኢትዮጵያን ኣብ ውሽጢ ሃገር ብሃይማኖት ንምክፍፋልን ብተወሳኺ ድማ ዝተፈላለዩ ሰለልቲ ናብ ኣስመራን ዓሰብን ሰለልቲ ብምስዳድ ፈተነታት ክገብራ ጸኒሐን እየን። እዚ ድማ ብመንግስቲ ኤርትራ በርዒኑ እዩ።